ሰላም ኩብራት ተኸታተልቲ ህድሞና ቲቪ ኣብዚ እዋን ተፃወቲ ኩዕሶ እግሪ ካብና ብን ሓንቲ ክለብ ኣብዝተጋገሩሉ እዋን ክትኣምኖ ዘፀግም ዋጋ ምስማዕ ድሕሪ ምግዓዝ ነይማርና ፒኤጂ ንቡር ኮይኑ እዩ ዝርከብ። ምክንያቱ ጅባኣ ዝሃጠረ ክለብን ዝደልየቶ ተፃወታይ ክተመፅእ ዝተሓተ ክትከፈል ስለ ዝረአ ከም ዝዝከር ነይማር ካብ ባርሳ ናብ ፒኤጂ በቲ ኣብ ውዕሉ ዝነበረ መስበሪ ውዕል ዋጋ እዩ ናብ ፒኤጂ ዝተሰጋገረ። ፒኤስጂ ድማ እንተስጓሪ ሓድያ ፈሪሓ ንነይማር ኣብ ኮንትራቱ መፍረሲ ውዕል ናይቲ ዋጋ ከምዘይቕመጠት እዩ ዝሕበር። ሎም እምበር ኣብ ዓለም ካብ ዘለዉ ተፃወቲ ውዕሎም ኣፍሪትካ ክትገዝኦም ዝኸበሩ 10 ተፃወቲ ከቕርበልኩም እየ ሰናይ ምክታል። ኣብ 10ይ ደረጃ ተሰሪዑ ዝርከብ እቲ ሓደ እዋን ኣብ ክለብ ማንቸስተር ዩናይትድ ዝነበረን ኣብዚ እዋን ድማ ሓደ ካብ ብሉፃት ተኸላኸልቲ ዓለምናን ኣርማ ባርሴሎና ኮይኑ ዝርከብ ጀራርድ ፒኬ ኮይኑ እዚ ንበዓል ደንበለ ኮቲኖ ስዋረዝን ቀዲሙ ኣብዚ ደረጃ ተሰሪዑ ዝርከብ ተፃወታይ እዩ። ኣብ ኮንትራቱ ድማ እሱ ጥራይ ዝሰማማዕ እምበር ክለብ ብዘየገድስ ንኮንትራቱ ኣፍሪስካ ክትገዝኦ 500 ሚልዮን ዩሮ ከም ዘድሊ እዩ ዝሕበር። ታሽዓይ ኣብ ታሽዓይ ደረጃ ተሰሪዒ ዝርከብ ድማ ተፃዋታይ ክለብ ሪያል ማድሪድ ዳኒ ሰባሎስ ኮይኑ ሪያል ማድሪድ ነዚ ተፃዋታይ ብ17 ሚልዮን ካብ ሪያል ቤትስ ክተምፅኦን ከላ ኣብ መፃይነት ተፃዋታይ ካብታ ክለብ ክገዝኣ ዝኽእላ ክለባት መፍረሲ ውዕሉ 500 ሚልዮን ዩሮ ኣቐሚታ ትርከብ። ሻምናይ ኣብ ሻምናይ ደረጃ ተሰሪዒ ዝርከብ እዚ እውን ካብ ሪያል ማድሪድ ኮይኑ ኣብ ሪያል ማድሪድ ዓንተር ማእከል ሜዳ ኮይኑ ዝርከብን ኣብታ ክለብ ድማ ልዑል ኣገዳስነት ካብ ዘለዎም ተፃወቲ ዝኾነ ካብ ባየር ሙኒክ ናብ ሪያል ማድሪድ ዝገዓዘ ጀርመናዊ ቶኒክሩስ እዩ። ቶኒክሩስ ኣብ ውዕሉ 500 ሚልዮን ዩሮ መፋነዊ ዋጋ ከም ዘለዎ እዩ ዝግለጽ። ሻውዓይ ኣብ ሻውዓይ ደረጃ ተሰሪዑ ዝርከብ በቲ ንሸቶታት ዝኾና ፅቡቓት ኩዓሳሱ ዝቐብለሉ ክእለትን ብልሕን ዝልለ ኣብ ፕሪምየር ሊግ እውን ሓደ ካብ ብሉፃት ኣከፋፈልቲ ዝነበረ ኩሬሻዊ ሉካ ሞድሪች እዩ። ኣብዚ እዋን ሉካ ሞድሪች ውዕሉ ብምፍራስ ክትዕድጎ እትደሊ ክለብ 500 ሚልዮን ዩሮ ከም እትሕተት እዩ ዝግለጽ። ሻትሻይ ኣብ ቻትሻይ ደረጃ ተሰሪዑ ዝርከብ ድማ ሓደ እዋን ዝኸበረ ተፃወታይ ዓለም ክኸውን ክኢሉ ዝነበረ ኣብዛ ፕላኔት ካብ ዘለዉ ተፃወቲ ድማ ምስቶም ዝቐልጠፉ ዝስራዕ ዌልሳዊ ጋርስ ቤል እዩ። እዚ ተፃወታይ ሪያል ማድሪድ ካብ ቶተንሃም ሪከርድ ብዝሰበረ ዋጋ ክትገዝኦ ኣብ ዝወሰነትሉ እዋን ነዚ ተፃወታይ ኣብ ቀጻሊ ክምንጥልኣ ዝኽእላ ክለባት ከም ሞድሪችን ክሩስን 500 ሚልዮን ዩሮ መፍረሲ ውዕል ያቐሚጣትሉ ትርከብ። ሓምሻይ ኣብ ሓምሻይ ደረጃ ተሰሪዒ ዝርከብ ድማ ኣብ ዝተፈላለየ እዋን ካብ ሪያል ማድሪድ ክወፅ እዩ ኣይጣዓሞን ዝብል ወሬታት ዝንዛሓሉ ሞ ኣብታ ክለብ ክቕፅል ኣብ መጻኢ ድማ ሓደ ካብ ብሉፃት ተፃወቲ ዓለም እስጳኛን ክኸውን ትፅቢት ዝግበረሉ ናይ ማእከል ሜዳ ተፃወታይ ኢስኮ እዩ። ኢስኮ ካብ ሪያል ማድሪድ ውዕሉ ኣፍሪሱ ክፋኖ እታ ትወስዶ ክለብ 700 ሚልዮን ዩሮ ክትከፍል እያ ክትሕተት። ራብዓይ ኣብ ራብዓይ ደረጃ ተሰሪዒ ዝርከብ ድማ ኣብ ክለብ ሪያል ማድሪድ ካብቶም ተካእቲ ወለዶ ተባሂሉ ዝጥቀስ እሞ ኣብዝኣተወሉ ግጥም ግና ብልፅነቱ ዘመስክር እስጳኛዊ መንእሰይ ተፃዋታይ ማርኮ ኣሰንሲዮ እዩ። ኣብ ዝመፅእ ዓመታት ንኣሰንሲዮ ውዕሉ ኣፍሪሳ ክትገዝኦ እትደሊ ክለብ እንድሕር ኣላ ብሪያል ማድሪድ 700 ሚልዮን ዩሮ ከም እትሕተት እዩ ዝሕበር። ሳልሳይ ኣብ ሳልሳይ ደረጃ ተሰሪዑ ዝርከብ ድማ እቲ ኣብ ዝኣተወ ግጥም ኣብ ሜዳ ብዘርእዮ ተኣመረታዊ ክእለቱ ዝልለ ተዓወተ 5 ግዜ ባሎን ዲኦር ክኸውን ዝኽኣለን ኣርጀንቲናዊ ልዮሎን ሜሲ እዩ። ሜሲ ካብ ባርሴሎና ክወፅእ ኢልካ ዝሕሰብ እኳ እንተዘይኮነ ምዝሓስብ ግና እታ ንውዕሉ ክተፍርስ እትኽእል ክለብ 700 ሚልዮን ዩሮ ክትከፍል ከም እትግደድ እዩ ዝፍለጥ። ካልኣይ ኣብ ካልኣይ ደረጃ ተሰሪዒ ዝርከብ እቲ ኣብ ሜዳ ብዘርእዮ ውሕሉል ፀወታ ዝልለ ኣብ ሪያል ማድሪድ ታሪኻ ምስራሕ ዝርከብን 5 ግዜ ተዓዋቲ ባሎን ዲኦር ክኸውን ዝኽኣለ ፖርቱጋላዊ ክርስቲያን ሮናልዶ እዩ። ሮናልዶ ካብ ሪያል ማድሪድ ውዕሉ ኣፍሪሱ ክውፅእ ምዝሓስብ እታ እትገዝኦ ክለብ ንሪያል ማድሪድ 1 ቢልዮን ዩሮ ክትከፍላ ከም ዘለዋ እዩ ዝፍለጥ። ቀዳማይ
كابتن سميث بوزحات وصاي تخاتاتي اب قدامي درجه تسريع زركب دما اتي ابز وانا بريال مدريد بقعاتك اني سالو تباهيلو شمو مستفال عليا كلبات كتحاز صنحن جنك ابتا كلب قصال نترقص مخانو بزيدان ستزربلو فرنساو كريم بنزيما يو ابز وان زغونت كلب بنزيما وعلى افريسا كتغوزو مس تبهق 1 بليون يورو كتكفل كم زلواي زفلت